أبزز اللخمو سلام نعخم يخون سخبركم سمعتي ردي إرنا بحفشة بفلايك أتختاتلت مدب منسات كما يتغنيو حمس كوينو نعخم غوني أمزبلنا مدبات هزنا أبساعتنا ترخيبنا لنا كسب فتسامي مدباتنا مسانا ختصنحو بخبرين نعدم كخم ميرون هبت مريم زدالو زقرب لكم أخبرت محاري سنة أنحط مدب منسات عبريدي رنا زخبركم تخاتلت مدب منسات لو مقنع أما حبراو ميديا بزو حساب كقوابللو زقني قداي أبستفلاليو سنة باباوي سرحات كمون أبدر في زنة منسي سنة باباوي توماس مولجيتا يو منسي توماس مولجيتا أبت فيديو كليب بزرعيو فلي من قصقاسات بزو حساب أنصار باهلن هايمانوتن كمون أنصار تبعتاو بحر بمبال كوقسون كوغزون كأنيو دارغا خلو تغرينيا خزارب زخقل أمو دما أما حبراو ميديا زنطف بقداي توماس مغلصي أوصيو إز تبعتاو بحري زغودلو زمسل فان بوي زبحال بحري كمين انتاي نيوزبل زغصل مدبنايو تخاتاتلنا مدب منسات عبريدي رنا فان بوي زبل قال انتو حدا أبشحن شعتميتن تسعتات كم استقلقليو زنجر نحدا بهلاو ملكعتات تبعتاي زي تختله ود تبعتاي كابزن ناقص قال دمايو زجمر فيم ناينستاوي محصار سلان كوينو مبزحتو غزي نعقت زغلص قنالو بحبار فيم بوي ابالنا غوالغالو تباهيلو يصواعيو سيسي وي ويمب زبحالو مصوعيتاتون يركبوم بفلاي لومي علمنا بتختلو زلا ባህሊ فين بوي أبتي أنستاينت كبري زوهابو أنكلات كم أونتاوي قال كوينو تقلقيلولو እዞም ከም ዝዓይነት ባህሪ ዘሎ መወደድ ድማ ንስተፈላለዩ ውልቀሰባት ብሕውስዋስ ኣንስታውን ተባዕታውን ባህርያት ክስሕቡ ክኢሎም እዮም ኣብ 1990ታት ኣብ ኢንተርኔት ሰባት ብዛዕባ ፌምቦይ ወይ ናይ ደቂ ኣንስትዮ ባህሪ ዘሎ መወዳት ንጾቶኦም ዝምልከት ክዛተዩ ጀሚሮም ኣብ ዓመተ ምህረት 2013 እዞም ናይ ጓል ባህሪ ዘሎ መወዳት ንዘይ ጾታዊ ዕላማታት ኣንስታዊ ባህሮም ሒዞም ንምቕራብ ዝፈተኑ ደቂ ተባዕትዮ ብርእሰ ምትእምማን ክቀላቀሉ ጀሚሮም ወላኳ እዞም ደቂ ተባዕትዮ መብዛሕትኡ ግዜ ግብረ ሰደማውያን ተባሂሎም እንተተቆጸሩ ፌምቦይ ምዃኖም ግን ምዝኾነ ጾታዊ ዝምባለ ዝተኣሳሰር ባህሪ ከም ዘይብሎም እዩ መጽናዕታት ዝሕብር ብርግጽ ድማ ናይ ጓል ባህሪ ስለ ዘለካ ጥራይ ብፍጹም ግብረ ሰደማዊ ኮይንካ ማለት ኣይኮነን ፌምቦይ ማለት ትሕቲ 30 ዓመት ዝዕድሚኡ ብስነ ፍጥረት ወዲ ተባዕታይ ኮይኑ በአዝዩ አንስታዊ አገባብ ባህሪያቱን አካላው መልክዑ ወይ በባህሊ ከማንስታዊ ወይ አንስታዊ ንዝኾነ አገባብ ዝቀርብ ሰብዩ ፌምቦይ በተለምዶ ትሕቲ 30 ዓመት ኣብ ዝዕድሚኦም ሰባትዩ ዝረአይን ዘጋጥምን ከም ተቀዲሙ ዝተገልጸ ፌምቦይ መብዛሕትኡ ግዜ ትሕቲ 30 ዓመት ዝዕድሚኦም ብስነ ፍጥረት ወዲ ተባዕታይ ኮይኖም ንኣሽቱ ወዳት ወይ መንእሰያት ደቂ ተባዕትዮ ይርከቦም እዚ ግድን እኳ እንተዘይኮነ ናይ ጓል ባህሪ ዘሎ መወዳት ብዝኾነ ምኽንያት በኣንስታዊ መልክዖም ዝቐርቡ እዞም ብልማድ ኣብ ባህልና ጓልጓሎ ተባሂሎም ዝጽውዑ ወዳት ከምኡ ዝኾኑሉ ምኽንያት ብተለምዶ ኣከዳድንኦም ወይ ኣብ መንጎ ብዙሓት ኣዋልድ ዝዓቢ ክኾኑ ይኽእሉ ብዙሕ ግዜ ድማ ናይ ኣዋልድ ክዳውንቲ ክመርጹ ይረኣዩ ሓደ ናይ ጓል ባህሪ ዘለዎ ወዲ መብዛሕትኡ እዋን ኣብ ዙርያ ካልኦት ሰባት ኣብ ዝህልወሉ ካብ ዘራርብኡ ጀሚርካ መንቀሳቐስ ክሳዱን ካልእ ነገራቱን ሰፊሕ ኣንስታዊ ባህሪ የርኢ የግዳስ ከም ዝበሃር ዘሎ መወዳት ግድን ኣይኮኑን ኣንስታዊ መንቀሳቐሳት ዘርእዩ ናይ ግድን ኣይኮኑን ንደቂ ኣንስትዮ ዝተዳለወ ክዳን ዝኽደኑ ኣብ 2017 ንስእሊ ፌምቦይ ብኣወንታዊ መንገዲ ንምድልዳል ባንዴራ ፌምቦይ ተፈጥረት ይኹን እምበር ክሳብ ሎሚ ሕማቕ ኣጋጣሚ ኮይኑ እቲ ቃል ገና መብዛሕትኡ ግዜ ንናኣሽቱ ወዳት ወይ ካልኦት ብስነ ፍጥረት ደቂ ተባዕትዮ ኮይኖም ግን ከዓ ኣንስታዊ ባህሪ ንዘለዎም ንምግላጽ ብዘናኣስ ትርጉም ይጥቀሙሉ እዚ ቃል እዚ ኣብ 2020 ድሕሪ ምምጻእ እቲ ህቡብ ሚም ፌምቦይ ሁተርሽ ተፈታውነት ረኺቡ እዩ
كمتي أقدمو استقلصة بانديرا فيمبوي أب 2017 تفطيرا ولاكوا بمن رجز أنيان تزيت خونه أبتا بانديرا زلو فوخس بلا سماوي نمن اسي ودنت وي تبعتاينت أب فيمبوي يملكت معري دما اتسب مستبعتاو خفال صوتاو مننتو صنوع متأسسار كم زي سموعن مقلاص حنت مسمر فوخز بلت سماوي ترايا زلا كلتيኦም روزا زحبروم مسمرات نأنستاونت مالت ጓል ምዃን ወይ ካልእ ኣቀራርባ ንጓል ኣንስተይቲ ዘመልክቱ ኮይኖም መብዛሕትኡ ግዜ ምስ ደቂ ኣንስትዮ ብዝተኣሳሰር ቀዳማይ ነገር ስለ ዝኸውን ማለት ብኽዳውንቲ ወይ ብባህሪ ብኽልቲኡ ወገን ብደገ እዩ ዝርአ ወዲ እንከለኻ ናይ ጓል ባህሪ መሓዝ ካብ መንነት ጾታዊ ርክብ ወይ ካልእ ምስ ጾታዊ ርክብ ዝተኣሳሰር መለለይታት ንላዕሊ ምስ ኣቀራርባ ጾታ ዝያዳ ርክብ ኣለዎ ናይ ጓል ባህሪ ዘለዎ መወዳት ኣዋልድ ወይ ካልእ ሰብ ክፈትዉ ከም ዝኽእሉ ዝተፈላለዩ ሞያውያን ይገልጽዮም የግዳስ መብዛሕትኦም ከምኡ ባህሪ ዘለዎም ሰባት ብዛዕባ ጾትኦም ክዛረቡ ኣይረኣዩን እዮም ፌምቦይስ ማለት ግብረ ሰደማውያን ክልተ ጾታ ዘለዎም ክኾኑ ይኽእሉ እዮም ወይ ድማ ኣብ ሓደ ኣብ ናይ ጓል ወይ ኣብ ናይ ወዲ ባህሪ ክወድቁ ይኽእሉ ብዙሓት ብስነ ፍጥረት ደቂ ተባዕትዮ ሰባት ምስ ክዳውንቲ ደቂ ኣንስትዮ ሰፊሕ ኣንስታዊ ኣገባባትን ካልእ ኣንስታዊ ባህርያትን ዘለዎም ምቅርራብ ኣብ ኣዝዩ ንኡስ ዕድሚኦም እዮም ዝረኽብዎ ወላኳ ኣንስታዊ ባህሪ ናይ ግድን ጓልጓሎ ምዃን ዘመልክት እንተዘይኮነ እዚ ባህሪ እዚ ክምዕብል ዝኽእል ኣንስታዊ ኣገባብ ግን ብዛዕባ ምስቲ ፌምቦይ ስነ ጽባቐ ዘለካ ምቅርራብ ክኸውን ዓብይ ተኽእሎ ኣሎ ሓደ ወዲ ተባዕታይ ኣብ ዕድመ ንእስነቱ ወይ ድሒሩ ክዳውንቲ ደቂ ኣንስትዮ ክኽደን ክጅምር ይኽእል እዩ ወላኳ ገና ብተለምዶ ትሕቲ 30 ዓመት እንተኾነ እቲ ባህሪ ግን ይቕጽል እዩ ኣብ ሕብረተሰብና ይኹን ናብ ዝተፈላለዩ ማሕበራዊ ሚድያታት ብዙሓት ነዚ ከምዚ ዓይነት ባህሪ ዘለዎም ሰባት ክንጽልዎም ይረኣዩ ንዕኦም ንምቋም ኣብ ልዕሊኦም ጽልእ ዝጉስጉሳ ጉጅለታት እውን መሊአን ኣለዋ ኣብ ሕብረተሰብና ይኹን ኣብ ከባቢና ወይ እውን ኣብ ንቕመጡ ዓዲ ከምዚኦም ዓይነት ኣወዳት ጓልጓሎ እነይልናውን ጸሪፍናዮም ኢና ተፈጥሮ ክቕየር ስለ ዘይክእል ፈትዮም ከም ዘየምጽእዎ ኣሚንና ግን ኣብ ልዕሊ ነብሶም ልዑል ምትእማን ክሕድሩ ከንሕብሕቦም ይግባእ ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ መጽናዕትታት ንምዕባል ስነ ልቦና ወዲ ሰብ ማለት ዴቨሎፕመንታል ሳይኮሎጂ ከም ዝሕብርዎ ህፃን ካብ ከብድዲኡ ውፅእ ካብ ዝበለላ ሰከን ጀሚሩ ቅድሚ ክርእን ክሰምዕን ምጅማሩ ንምሕቋፍ ማለት ንምትንኻፍ እዩ ዘለልዮ ድምፂ ድኡ ይኹን ካልእ ወይ ምስሊ ድኡ ይኹን ካልእ ከየለለ ምስተሓቆፈ ናይ ውሕስነት ስምዒት እዩ ዝስምዖ ስለዚ ድማ ምትንኻፍ ብፍላይ ድማ ምትሕቑቓፍ ኣብ መሃብ ውሕስነትን ምጽንናዕን ደቂ ሰባት ይኹኑ ምስ ደቂ ሰባት ዝሰላመዱ እንስሳታት ዓብ ተራን ቦታን ዘለዎ ካብ ዝቐፂልና እምበኣር ብዛዕባ ዓይነታት ምትሕቑቓፍ ከም ዝስዕብ ከነቕርበልኩም ኢና እንዳግማይ ምክትታልኩም ነመስግን መደብ መንስያት ኣብ ሬድዮ ኤረና ምሕቋፍ ሓደ ካብቲ ዝበለጸ ብሰፊሑ ተቐባልነት ዘለዎ ፍቕርኻን ካልእ ነገርካን እተርእየሉ ኣገባብ እዩ ቃላት ክገልጾም ዘይክእሉ ብዙሓት ስምዒታት የመሓላለፍ ምዃኑን ይእመነሉ ብዝተፈላለየ ስምዒታት ዝግለጽ ዝተፈላለየ ዓይነታት ተሓቋቑፍ ኣሎ ርእሰ ምትሓት ሕርቃን ጭንቀት ወይ ሓዘን ምስ ስማዕካ ስምዒትካ ንምርግጋእ ምሕቋፍ ጥራዩ ዘድሌካ ልባዊ ምትሕቋፍ ንስተሰብረ ልቢ ክፍውስ ንዝኾነ ፍልሊ ክፈትሕ ይኽእል እዩ ምሕቋፍ ንሰባት ሰላምታኻ መሃብን ምሕዝነት ምርኣይን እውን ይኸውን እዩ ይኹን እምበር ሓደ ግዜ ብዘይ እኹል ኣፍሊጦ እንተ ተግቢርካዮ ብጌጋ ክትርጎም ይኽእል እዩ እዚ ጽሑፍ እምበኣር ብዛዕባ ዝተፈላለዩ ቅድታት ምትሕቋፍን ትርጉሞምን እዩ ዝገልጽ እቲ ስጡም ምትሕቑቓፍ ስጡም ምትሕቑቓፍ ምሉእ ብምሉእ ኣብ ዙርያ ትፈትዎ ሰብ ቅልጽምካ
እትጥቕለሉ ዓይነት ሙሉእ ኣካላትን ውዑይ ምትሕቑቓፍን እዩ ተወሳኺ ምስቲ ሰብ እትካፈሉ ቅርበት የጉልሕ እዚ ዓይነት ምትሕቑቓፍ መብዛሕትኡ ግዜ ኣብ ስምዒታዊ ኩነት ዘጋጥም ብዝተፈላለዩ ስምዒታት እኹል ቃል ኣብ ዘይብልካ እዋን ከም ድሕሪ ነዊሕ ግዜ ምስ ሓደ ሰብ ክትራኸብ ከለኻ ወይ ክትፋነዎ ከለኻዩ ዘጋጥም ንዝተወሰነ እዋን ዝፈለጥካዮም ሰባት ጥራዮም ጽኑዕ ምትሕቑቓፍ ከም ዝፍጽሙ ዝግለጽ ተዛማዲ ምስ መጻምድኻ ስምዒታዊ ርክብ ብኸመይ ትሃንጽ ጎናዊ ምትሕቑቓፍ ጎናዊ ምትሕቑቓፍ ብተዛማዲ ውሑድ ቅርበት ዘለዎ ኮይኑ መብዛሕትኡ ኣብ መንጎ ዕሩኽ ዝካፈል እዩ ዝያዳ ርጉእን መብዛሕትኡ ግዜ ኣብ ጽቡቕ መንፈስ ከም ዘለኻ ዘርእን እዩ ሰራሕተኛታት ኣብ ስራሕ ቦታ ወይ ሰባት ንስእሊ ክሰኣሉ ከለው ከምዚ ዓይነት ምትሕቑቓፍ ከተግብሩ ትርኢ ጎናዊ ምትሕቑቓፍ ንቡር ክመስል ይኽእል እዩ መብዛሕትኡ ግዜ ግን ሓቀኛን ትርጉም ዘለዎን ከም ዝኸውን እዩ ዝግለጽ ንነዊሕ እዋን ዝፋለጡ ሰባት ኣብ ዝተወሰኑ ኣጋጣሚታት ወይ ኣብ ድግሳት ኣወንታዊ ጸዓት ንምውሃብ ጎናዊ ምትሕቑቓፍ የተግብሩ ጭዋ ዝኾነ ምትሕቑቓፍ ጭዋ ዝኾነ ምትሕቑቓፍ መብዛሕትኡ ግዜ ማሕበራዊ ምትእስሳር ንምፍጣር ምስ መሳርሕትኻ ወይ ርሑቕ ኣዝማድ ዝትግበር ወግዓዊ ምትሕቑቓፍ እዩ ጭዋ ዝኾነ ምትሕቑቓፍ ሓጺርን ቅልጡፍን ክኸውን ይኽእል እቲ ተቐባሊ ዘይምቹእ ወይ ጽዩፍ ክመስል ስለ ዝኽእል ነቲ ዝደቐቐ ንኡስ ነገራት ናይ ከም ዝኣመሰለ ምትሕቑቓፍ ከተቕልበሉ ይግባእ ናይ ድቢ ምትሕቑቓፍ ናይ ድቢ ምትሕቑቓፍ ምናልባት እቲ ዝበለጸን ሓቀኛን ትርጉም ዘለዎ ምትሕቑቓፍ ክኸውን ከም ዝኽእል ይዝረበሉ እዩ መብዛሕትኡ ግዜ ሓቀኛን ስጡምን ምትሕቑቓፍ ኣብ ናይ ሓጎስ ወይ ናይ ፍናን ህሞት እዩ ዝትግበር ብዙሕ ቅርበት ዘለዎ ከምዚ ዝኣመሰለ ምትሕቑቓፍ ንኻልእ ሰብ ቅጽምካ ምጥቕላል ዘጠቓልል እዩ ከም ልሙድ ከምዚ ዝኣመሰለ ምትሕቑቓፍ ፕላቶናዊ እዩ እቲ ስጡም ምትሕቑቓፍ ብውዑይ መንፈስ ይመልኣካን ካብ ጸቕጥን ጭንቀትን የገላግለካን እዚ ምትሕቑቓፍ እዚ ነቲ ዝምድና ክሳብ ክንደይ ከም እትሓልየሉ ዘረጋግጽ እዩ ነዊሕ ምትሕቑቓፍ ነዊሕ ምትሕቑቓፍ ንቡር ናይ ነዊሕ ግዜ ዝምድናታት ወይ ኣብ መንጎ ኣዕሩኽ ዝትግበር ዓይነት ምትሕቑቓፍ እዩ ዘጸናንዕ ሓያል ሕቑፊ እዩ ትሑት ስምዒት ኣብ ዝስማዓካ እዋን ከምዚ ዝኣመሰለ ምትሕቑቓፍ ክትናፍቕ ትኽእል ኢኻ ነቲ ካልእ ሰብ ኣብ ሕቑፎኻ ሒዝካ ኣጽኒዕካ ሒዝካዮ ኢኻ ኣብ ልብኻ ዘሎ መልእኽቲ ትሰደሉ እቲ ምትሕቑቓፍ ንፍቕራዊ ተገዳስነትካ ኣዝዩ ዘድሊ ውዑይ ስምዒታዊ ደገፍ እውን ይህብ እዩ ናይ ድሕሪት ምሕቋፍ ናይ ድሕሪት ምሕቋፍ ዓሙቕ ስምዒት ዘመልክት ወይ መብዛሕትኡ ግዜ ኣብ እዋን ሕጉስ ህሞት ዝትግበር ድንገታዊ ምትሕቑቓፍ እዩ ናይ ድሕሪት ምሕቋፍ ኣብ እሙንን ምቅርራብ ዝምድናታትን ዘለካ ዱልዱል ኣካላዊ ምትእስሳር ይገልጽ ከምዚ ዝኣመሰለ ምትሕቑቓፍ ክልቲኦም ሰባት ንሓድሕዶም ከም ዘፋቐሩ እዩ ዘመልክት ንሰብ ብድሕሪኡ መጺእካ ክትሓቕፎን ከለኻ ነቲ ብሚልዮናት ቃላት ክትብሎ ዘይከኣልካ ፍቕሪ በዚ ዓይነት ኣገባባት ተሓቋቑፋ ክትገልጾ ትኽእል ስትራደል ምሕቋፍ ሙሉእ ኣካላት ብቐረባ ምሕቋፍ ምስ ዓሚቕ ዓይኒ ምትእስሳር ኣለዎ ስትራደል ምሕቋፍ መብዛሕትኡ ግዜ ኣብ መንጎ ፍቕራዊ ዝምድና ዘለዎ መጻምዲ ይትግበር እዚ ዓይነት ምሕቋፍ መብዛሕትኡ ግዜ ስውር ጾታዊ ድምቀት ኣለዎ ተወሳኺ እዚ ብሙሉእ ኣካላትካ ተጣሚርካ ምትሕቑቓፍ ኣብ መንጎ ክልቲኦም ሰባት ዘሎ ጽቡቕ ኣካላዊ ምትእስሳርን ሓድሕዳዊ ምትእምማን እዩ ዘጉልሕ ዓይኒ ንዓይኒ እናተረኣእኻ እትተሓቋቑፎ ምትሕቑቓፍ ዓይኒ ንዓይኒ እናተረኣእኻ ምትሕቑቓፍ ኣብ ሓደስቲ መጻምዲ ዝዓምቑ ስምዒት ዘለዎም ሰባት ልሙድ እዩ ከምዚ ዝኣመሰለ ምትሕቑቓፍ መብዛሕትኡ ግዜ ክልተ ሰባት ኣብ ዓይንቲ ንሓድሕዶም ክጠፍኡ ከለዉ መግለፂ ፍቕራዊ ፍቕሪ ክኸውን ይኽእል እዩ ዓይኒ ንዓይኒ ምትሕቑቓፍ ውልቃውን ቅርበት ዘለዎም ኮይኑ ኣብ መንጎ ክልተ ሰባት ዱልዱልን ዓሚቕን ምትእስሳር ከም ዘሎ ዘመልክት እዩ ሰረቐ ጅባ ምትሕቑቓፍ እዚ ናይ ጅባ ምትሕቑቓፍ ተባሂሉ ዝግለጽ ዓይነት ምትሕቑቓፍ ሓደ ዓይነት ኒሕ ዝመልኦ ምትሕቑቓፍ እኳ እንተኾነ ግን ንቡር ክኸውን ይኽእል እዩ ኣእዳውካ ኣብ መንክቦም ናብ ድሕሪት ጅብኦም ቀሪብካ ትገብሮ
بتمساسالي منقد دما يملس جبا مجببات مسوح سنة ركبكم أبنا حد حدكم زلكم فقراو سمعت زملكتيو أبنا حد حدو زعارف رأس زلوه متحوقف أبوعي حقفين نهالخا رأسخا أبنا حد حد كامعرف مجو متحوقفيو نحد سب وحسنت كم سمعو زقبر عميقن نوح تسنحن فقراوي حوقف النتيو رأسخا أب رأس متسامدخا انت عريف كايو مستفولي سب عميق فتوت ألا كامالتيو إذا عينت متحوقف مستسب اتكافلو حد حداوي متأمانن عميق توفاينتن زملكت نايك أربع ملكتيو مدام منسيات عبريدي رنا زخبركم تخطاتلتي مدب منسيات نلوم زدالنا يا مدب كم استخطاتلكم وينيرو بزقربنا لكم مدبات عجبكم كم تخونوا تسفانايو كسب زمت حموس مسترفو مدبات ريدي إرنان حدقكم سنايك أنا